أرست زينو جنوسايداوي أجازاز أبي أحمد حزب تجري منبركاخن مصنعتن زحزو استراتيجي معوات عسران حسخ لتشعاسر شمونتن عمت مرت أب وردا سحرتي كتما ججت دبداب نفاريت كايدو بهزبن منجستن زتوهب متلأخو ببقعتن جغننتن مفصام دلونتهم كم زرغاغصو ابالات مدحن بصاي نبرتي وردات تحتاي قرارو تزاريبو قالسي حزب تግራይ ንምዕዋት ሰማያዊ ግቦም ከም ዝፍጽሙ ሰማያ ሚዲያታት ትግራይ ገሊጾም سلام متعنا هبلنا زخبركم تخاتلتي تلفزيون تجراين الساعة زحزنا يوم علتاو زيناتات إنه حيزنا قريبنا زينات الساعة بمراح أنا تقل تخفلة بملكة قوانقوا سلام هايلو مسملا سوميا سيدو تلفزيون تجراي بمخان حبرناكم مسعن حيت كنقبرينا كسامو داتام سنة سنيكم كتكاتلو دما بخبر عديمة ناب فلا ما زينا كسكركم جنوسايداوي جزازا أبي أحمد حزب تجراي منبركاخن مصنعتن زحزو استراتيجي معوات عسران حسك لتشحن عسرت شمونتن عمت مرت أب وردا سحرتي كتما ججت دبداب نفاريت كايدوم حزب تجراي بتمتقعتي كيتسكونه نمرقات حلواتون دحننتون زكايدو قالسي بحرانا كم زقصللو دما نبرتي تخبابي غليص املو غبرز غابير غدامو كم سعب كغربوي جنوسايداوي أجازاza أبي أحمد حزب تجراي منبركاخن مصنعتن زحازو استراتيجي معوات عبد السمن طراح أبا كتما مقلم أبو كيحان عيدرن كمون أبو ورداتات ندرتام دباغنا راي عزبو عصبن سحارتن بزكايدو دبدام نفرتيم قبل علي سلاماويان سبات منبر أوايتي أبيات سمرتن مأخل مسلتن حارستوتن متقعتي أبصحيم جنوسايداوي أجازاza أبي أحمد مقصلت حزب تجراي ناي مصنعت بروجكت دمام نحاسي 20 شمونتن عامة مرت مشيت كواب ساعة 4 صنات أبزو مهرلو بيت مرتي بزكايدو دبداب نفرتيم حد بلوك ملؤ نملؤ حد بلوك دما بخفيل عانيوهم بتوسحون لعلي 35 كمبيوتراتن بركز بلا ناوت تمرتن ملؤ بملؤ كم زعنهم وانام حداري وردا سحارتيم ممر كيرستو ما يقليصم جنوسايداوي سرعه بالفلودا كلهم عينتات مدحن حزب تግራይ ዝኾኑ خلقيلو عاصيب حزب تግራይ ካብ مدرجات مطفأ زعلنا استفلالي ካብታት تግራይ مطفأ درون كايصن እዩ نايزي مقصلتا ዝኾነ ድማ تمالي أوردا سحرتي كتماجت كاي ساعة حدا نايمشت بنتي صنحة الدرون كاي ساعة 4 نايمشت دما قبل الخلاي برك بيت مترجت دبدا أكايد الله بوجن عنوة نورة نتنري حدا زمناوي بلوك مش ملء أقحتو من تقاتل الله تي دبدا قناة وهيلو فانا تقراي نتعد لهم زفال مثل مخانو 35 حجز زرخونايان كمبيوترات ود ملو تقاطيلن الله بحجز بنك علم استسرحه او زعمت استمرق بلوكون بيترو بولوفونو غلالا مستوات نايتي بلوك كاوتو موصا خوين الله ناو زستكوسه سرعه رديو تصفاز قرصه ودقوت زقلات قانو زملاختيو اكايدا سرعه بلصقنا ناي فرحت بتري باي ذا واي بعالة طبات هنا هايلو تكالات استجابة دبداب من هزنا سرعات من هزنا غالسي زرتعنا قفط خونا يفعل جزء تقراي حدنتو الشميرو أو تنكار غالسي زلنا بحرنا يتسرعتون فريطو والله فهذا عوي تعامون هزم متفايا هزم رعادية نورات معنوية زي استرد هزنا خاع أو تنكار غالسي الله دجانين جنباران توالي دو يشارح الله أوزي تزولات راح تنقاس دورو لزبوهم نعقل سبت جبور الدودوات عشق كالاخل سلف ديفنس كتناخر نفتم دودوات كايد الزلوبو كاويتات عشق رحق كم زلو أوزي ملقتي كم حلال في دلي زي قبل علنو صحن وجناتن تكالاتن بحيل أير جنوسايداوي أجازاza أبي أحمد زكايد زلو دبرام نفرتيم سجبار تستا قرصكم زخنن حزب تجراي بتمتقعتي كيتسكنم وقادا أسحرينو نمرقات حلواتن دحنوتن زكايد زلو قالسيم عطانا خيرون كقصر زغورو كم زخنم أبتن تقعت بصحن كابيتات زركو نبرت غليصم
حزدما ጻውዒት ቢሮ ሰላምን ጸጥታን ትግራይ ናወኹም ክንብል ቤት ምኽሪ ፈጻሚ ስራሕ ብሔራዊ ክልላዊ መንግስቲ ትግራይ ምስ ሓይልታት ጸረ ምኸተ ዝተሰለፉ ተጋሩ ዕጥቃት ናብ ንቡር ህይወቶምን ዓዶምን ክምለሱ ዝገብሮ ጻውዒት ዝዛዘመሉ ግዜ ኣክል በምህላው ዝምልከቶም ዕጥቃት ክጥቀምሉ ቢሮ ሰላምን ጸጥታን ትግራይ ጸውዑ بمسارة وسنة بيت مخري فتسامي السراح بيراو كلاو منجس تجري استجبر الزاوعيت نحس 20 شمونتن كل تشعن 10 شمونتن عام تمرت كم زمن بتي استجبر لهم زاوعيت مسارة عقدمهم نستملس وجنات كاتسيلو نابزلو مسرح السلطنان داغمت امبران كاتو يسرح مهلاو بيرو سلامن اتتان تجري جليسوم نزعمام بالعلاوينت كمرح استتاشا عبي خوميتي نتلوخ نمعوات زحجزو زتفلالي أودا دباتات عب تحتيو فتيرون ناتنكساقس كم زركبون رديو تملستي ببطاويوم ناي ممزغاب سراحتي تتناخيرو يقصل مهلاو زغلصه بيرو سلامن ጸጥታን ትግራይ ናይ ተሐድሶ ስልጠናታት ንምክያድ ዘኽእሉ ምድላው አዛዚሙ ሰልጠንቲ ንምቕባል ተዳልዩ መህላው ድማ አፍለጡ بهزبن منجستن تجري استوهو متلأخو ببقعتن جننتن مفتصام تداليوم كمزلو عبالات مدحن بصاي نبرتي وردا تحتاي قرارو تزاريبهم بمحدار تاوردا بوغنو نجونساوداوي اجازاز ابي احمد مكيتكا نابتي زي يترف عوتن مبصح ابزوغنو سراحتي بصحيتون مفتصام مدلاوات كمزوغنا فليطلو نصبصاب ملس ابادي قبر مسكل كيروس تجرين هزبان أبى عصواب متاو هزبين مصنات بزي عرفتي سرح زلو جنوسايداوي سرعات بلتقنا بمكات وحست تجرين مفتار أبى زقبر قالسي إجامم نمبركات مدلاواتهم كم زوجنو عبالات مدحن بصاي نبرت وردا تحتاي قرارو طايبا سلام يزاربون كلاي تفاخرنا حدث الذي قنع أودونا زلنا خنت مرنا تسلفنا لنا خطفاكم يا زول طلاي أينتفن ليتن قدر ندوي لنا نصار لنا سمعيوت إن حيون كدغمنا يندلن نينا حرينا أنا أتكلم سنكنا زجاجة تداينا أما حداري طابع سلام أيتا فقرة تخلاي تجارون تجراين متفا تحاسبو بجونس هيداو سرعات يتجبرون زلو إكي تجبارات نمبرعن كم نبرتي حدنت مستعمل مكات مدلات تجير يبلو بقرنا وريرمنا أنت جنا خلا يداقم ورار كي يصلنا أرزل وخمكو ليتن كترن كل زونا تداليو حدا مدحن بصايز بهال بحيلي بغانتا بمسرع وديونا كلاي ناي سنكي بأرجي بفقلي بحيلي سب دالينا بمسرع بغانتا دالينا ناي دك انستيو نعو كتحاور ازغلا خني يكون صقم عد كتركلو نزي دوي لان كمر حزغلا بحيلي بغانتا دالينا مدلاونا خاب اغرق صعب رأسي تنقيقنا ودينا اينا أما حدار وردا تحتاي قرارو ايتا الدنيا ورقنه بقدام نتقراي مريتا قراريسو تقارو كم زرقي انتهي صنتا كعرف نزي خل سرعات بلتقنا نمدمساس أبا زقبر مختا كم وردا بصحيتهم نمفصام مدلاتي قبر كم زلو قليسهم لعل صلاتنا حيلنا صلاتنا حصر جزيه دمسيسنا تقراي حرانو وصلن تقراي حرانو وصلن راح زي كونس مثل 10 سنه نون قاعدين نقولوا مساله غيرنا اينا نسرح زلنا برغطينات كل مدايو مدلاو كل مدايو عوتلنا نسرح زلنا قالسي حزب تግራይ ንምዕዋት ሙያዊ ግብኦም ከም ዝፍጽሙ ሰሙያ ሚድያታት ትግራይ ገሊጾም መከራን ስቃይን ህዝብ ትግራይ ዓለም ክፈልጦ ኣብ ምቅላሕን ህዝቢ ንምሓስ ቃልሲ ህላወ ግብኡ ክፍጽም ኣብ ምልዓዓል ሰሙያ ሚድያታት ትግራይ ብጽሒቶም ክፍጽሙ ከም ዝግባእ ድማ እቶም ሰሙያ ረድዮም ኣለው ንሳ ተስፋይ ኣዋዲዳቶላ ህዝብ ትግራይ ዝበጽሕዎ ብሔራውን ደርባውን ወጻዓታትን መምካት ዘካይዶ ሕሉፍ ዕጥቃዊ ቃልሲ 17 ዓመት ኣብ ምዕዋት ግደ ሚድያታት ጋዜጣዊይንን ራድዮ ድምፂ ወያነ ትግራይን ዕዙዝ ከም ዝነበረ መረዳእታ ታሪኽ ይመላኽቱ ኣብቲ እዋን ዕጥቃዊ ቃልሲ ህዝቢ ኣብ መንቃሕ ኣብ ምልዓልን ንቃልሲ ክስለፍ ኣብ ምግባርን ኣብ መዝገብ ታሪኽ ዝሰፈረ ስራሕቲ ሰሪሐን የን ኣብ ዝሓለፈ 5 ዓመታት ዝተኻየደ ጀኖሳይዳዊ ኩናት እንትኾነ እዘን ሚድያታት ካልኦት ናይ መንግስትን ናይ ውልቀን ሚድያታት ህዝቢ ትግራይ ንዘጋጠሞ ጀኖሳይዳዊ ኩናት ንምምካት ህዝቢ ክልዓል ክውደብን ክቃለስን ከምኡውን ኣብ ልዕሊ ህዝቢ ትግራይ ዘጋጠመ ጀኖሳይዳዊ ኩናት ማሕበረሰብ ዓለም ክፈልጦ አንቂሐንን ሰሪሐንን የን
حزي دما ولك ملاخي جنوسايداو غزازا ابي احمد زكايدو زلو جنوسايداو كونات ميدياتات تግራይ زبت نبهراو برسات بزبل مري حساب حلواتن دحنتن حزب تግራይ نمرقاص يسرح كم زلوا سمويا ميدياتات تግራይ ገልጹ ካፍቲ ኣብ ስቱዲዮ ኮይኖም ዝሰርሕዎ ስራሕ ብተወሳኺ በረኻው ፊሮም ክሳብ መስዋዕቲ ዝኸፈሉ ብጾት ኣለውና ሰሙ ያለውና ስለዚ ካፍቲ ጀኖሳይዳዊ ወራር ጅመር ጀሚሩ እስካብ ሕዚ ተን ሚዲያታት ኣብ ቃልሲኤን ዘለዋ ዋጋ እንዳኸፈላን ዘለዋ ብዝተኸኣለ መጠን ድምፂ ህዝብን ብምዃን እቲ ጀኖሳይደር ስርዓት ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ገበን ጽንታት ንዓለም ምቅላዕ ይኹን ነቲ ካልእ ኣብ ምቅላዕ ከምኡውን ፍትሒ ተሓታትነት ክሰፍን ትግራይ መሊኣ ክትድሕን ሃለዋትን ድሕነትን ህዝቢ ትግራይ ክረጋገጽ ብዝተኸኣለ መጠን ይሰርሓ ኣለዋ እየን ዳግም ጀኖሳይዳዊ ኩናት ንኸይፍጸመና ዘበት ንብሔራዊ ብርሰት ብዝብል ህዝቢ ሁሉ ተወዲቡ ነቂሑ ቆቋሕ ኮይኑ ከባቢኡ ክሕሉ አንጻር ጸላእቲ ዝገብርዎ ዘለዉ ዘመቻ ስምጥፋ ጸለመ ዳግም ጸለመ ድማ ናቃልሓ ክኸዳለዉ ኣብ ህዝባዊ መትከለን ኮይነን እናሰርሓየን ዝርከባ ነቲ ህልው ዝኾነ ቃልሲ ንምዕዋትን ብዝኻኣሎ መጠን ዘይተካዕ ሚና ናጻወታ መጽኔን ካብ ሕልፍውን ዋላ ሕዝውን ናተ ኣለሳየን ዝርከባ ሕዝውን ኣካል ተመኸተ ኮይኑ ተን ሚዲያታት ትግራይና ንብለን ዘለናሞ ንትግራይን ህዝቢ ትግራይን ድምጽ ኮይኑ ይሰርሕሎ ዝብል ርእይቶ ይዘለ ዝተጀመሩ ነገራት ኣለው ንዕኦም ሓፍ ኣቢልካ ህዝቢ ተዓዊት ዝወጸሉ ህዝቢ ትግራይ ህልውኑ ብቐጻልነት ዝረጋግጸሉ መንገዲ ግን ቀረባ ክኸውን ይኽእል እዩ ተተሓባቢርና ማለት እዩ ሓቂ ብምማይ ንሕብረተሰብ ትክክለኛ ሓበሬታ ክረክብ ብምግባርን መከራን ስቃይን ህዝቢ ትግራይ ዓለም ክፈልጦ ብምቅላሕን ዝካየድ ዘሎ መኸተ ንክዕወት ከም ዝሰርሕውን እቶም ሰማያ ገልጹ ብዘይ ሚድያታት ዝግበር ቃልሲ ዕውት ክኸውን ይኽእልን ለዚ ሕድሕድ ናይ ጸላኢ ገበናት ምቅላዕ ሕድሕድ ናይ ፍትሓዊ ቃልሲ ህዝቢ ትግራይ ንዓለም ክፈልጦ ምግባር ዓለም ኣብ ጎኒ ፍትሓዊ ቃልሲ ዘካይድ ዘሎ ህዝቢ ክኸውን ኣብ ምግባር ግደ ሚድያታት ዝለዓለ እዩ እቲ ግፍዕታት ጸላኢ ዝበጽሕ ዘሎ ኣብ ሲቪላዊ ህዝብና ዝበጽሕ ዘሎ እውን በብእዋኑ ኣብ ዝኸደኦ ናኸዳ ከቃልሓ ግፍዕ እውን ንዓለም ከቃልሓ ብዝተፈላለየ ቋንቋታት ማለት እዩ በታመይኡ ትጋዜጠኛ ተማዛባላይ ዝኾነ ትግራዋይ ዝተሰደደ ትግራዋይ ሲ ናብ መረበቱ ክምለስ በታመይኡ ክሻብ መስዋዕት ዝኸፍል ክሻብ መስዋዕት ምኽፋል ዝበጽሕ ስራሕ ክንሰርሕ ይግበና በሚድያታት ውልቀ መላኽ ጀኖሳይደር ኣጋዛዛ አብይ አሕመድ ኣብ ልዕሊ ህዝብን መንግስትን ትግራይ ዝካየድ ዘሎ ጸለመ ኣብ ምምካት ድማ ሚድያታት ትግራይ ኣበርቲዕን ክቃለሳ ይግባእ ይብሉ እቲ ዝፍኖ ዘሎ ጸለመታት ብዝተፈላለየ መንገዲ ኣብ ሙቃዕ ብዝተፈላለየ መንገዲ ኣብ ምፍሻል ተስርዓት ጥራሕ ህዝባን ክተርፍ ኩሎም ህዝብታት አንጻሩ ክላዓሉ ኩሎም ህዝብታት ሕቶኦም ብሰላማዊ መንገዲ ዝምልሰሎም ሓይሊ ክመጽእ እቲ ስርዓት ግን ዘጽንቶም ስርዓት ምዃኑ ክፈልጦም ምግባር ብዝካኣለ ከም ስራሕ ይድሊ ኣብ ልዕሊ ሰላማዊ ሰብ ደብዳብ ኣካይዳ እንዳሃለዋ ኣይ ኣብ ኢላማ ዝግበር ኣብ ታርጌት ዝግበር ነገር ያወቂዓ ስለዚ ህዝቢ ዓሊሉ እቲ ህዝቢ ግን ብብዙሕ መንገዲ እንዳተሳቀየ ሰማይ ደጊፉ እንዳሓደረ ብኻሊእ መንገዲ ድማ ህዝቢ ተሓጓሱ ይገልጽ ኣሎ ዝበሃለሉ መንገድታት በጽሕና ኣለና ስለዚ ሚድያታት ኣብ ትግራይ ዘለዋ ሚድያታት ዋላ ውሕዳት ይኹና ነዚ ከበርዕና ተቃልሲ ህዝባዊ ቃልሲ ናብ ቅድሚት ክኸይድ ክጽዕራ እዩ ትጽይ ዝግበር ማለት ወዘለው ሓሶት ዝሰርሕዎ ዘለው ናይ ኤአይ ተጠቂሞም ዝሰርሕዎ ዘለው መዛብዒ ዝኾነ ነገራት ግን ንዑ ባላንስ ዘትሕዝ ወይ ድማ ንዑ ዝወቅዕ ንዑ ዘቃልዕ ስራሕ ግን ኣይሰርሕናን ንሱ ኣሕይልና ክንሰርሕ ይግበአና ኣብ 6 ወረዳታት ዝዋዶ ምብራቕ ትግራይ ዝርከባ 27 ጣብያታት ብሕጽረት ዝናብ ኣብ ከቢድ ሓደጋ ወዲቐን ከም ዝርከባ መምሕዳር እታ ዞባ ኣፍሊጡ እቲ መምሕዳር አንጸላልዩ ዘሎ ድርቂ ኣብ ልዕሊ ህይወት ሰብን እንስሳን ዝኸፍአ ሓደጋ ከይብጽሐ ሰብ ሃፍትን ገበርሰናይ ትካላትን ህዝቦም ክበጽሑ ከም ዝግባእ ድማ ጸዊዑ ኣሎ ንጸብጻብ ፍጻጼን ገብረ ኣበዝጊ ተስፋይ ታደሰ ኣብ 6 ገጠር ወረዳታት ዘዋዶ ምብራቕ ካብ ዘለዋ 80 ጣብያታት እተን 27 ብሰንኪ ሕጽራት ዝናብ ኣብ ከቢድ ሓደጋ ድርቂ ከም ዝርከባ ኣመሓዳሪ ዘዋዶ ምብራቕ ትግራይ ኣይተከላለ ሓጋዝ ገሊጾም እዚ ሓደጋ ኣብ ስራሕቲ ሕርሻ ዘዋዶ ምብራቕ ዘሕደሮ ጸገም ከም ዘለዎ ገሊጾም ኣብዘን ኣብ 6 ገጠር ወረዳ 80 ጣብያታት ተን 27
أب طعمي حدا قال له حنتي زناب زعم زعرخي من إذا شدش علت عصر شدش أفتح عشان دخل حنتي زناب ويد ما قلت بس خفات زي هون حرس أو نوجرت توصيدنا ناين نقومك ناين سن على ناين نجنتي ناين ما وزحتي ناين عد قيح مجمع أزمرات وزوري حز حريري من ميلا أو ناين درتاون كابزن زلوا 14 10 حدين حدا قال له 10 حدين تابعتها سلازي كم زوا 10 شو عتن تابعتها بحدا تن 10 شو عتة أو حنت قشة دحنا أو حنت قشتين تدميرس نام 4 تابعتها تسبق حدا قال زلوا ኣብቲ ዞባ አንጸላሊ ዘሎ ድርቂ ኣብ ልዕሊ ህይወት ሰብን እንስሳን ዘጋጥም ሓደጋን ምንካይ ዋና ማሓዳር ዞባ ዝመርሐ ግብረ ሓይሊ ተጣይሹ ይስራሕ ከም ዘሎ ድማ ኣይተከለለ ሓቢሮም ቢያንስ ንሽን ብቁልቲ ኣብ ንደጉዓ ተንቤን ኣብ ንስሓርቲ ኣብ ንሳምረ ውስን ክፋል ናይ ሕንጣሎ ውስን ክፋል ናይ እንደርታ ድማ ዚአን ዝኾነ ብቁልቲ ኣሎ ሶ ድሓር ንእንስሳ ዝኸውን ዶ ዝተወሰነ ክንረኽበሉ ንኽእል ዝብል ተዘይኮይኑ ጣዕሚ ሓደጋ እዩ እዚኣ መሰረት ጌርና ከም ዞባ ነዚ ድርቂ ዝከላኸል حدا جبر هاي لتأشنا لنا بمولو نايس تأكل زلوا نايف تأكل زلوا ما راح تهمنا زواج زلوا أما راح زلوا زيز مر حدما بوانا محداري من راح صحافي دما زفر قط متحاوريو صحافيو ما راح تهمنا تونا أقول له سو ببي خناتنا تاني كاب جبرت سناون له حدا نعم جمر ياخذ حق زن خيل هي وتسمى ندحنا لنا هفت زلوا أبيت كريستيان بسرعة كنجر كأوج خيل الله كندقاقف كنا لنا قدام ساعة وصينا سلازل لنا هفتون ني هيوت سب ندحن نقبرينا ካብዚ ብተወሳኺ ከም ዞባ ዓርሰ ምርኮሳ መሰረት ዝገበረ ስራሕቲ ሕርሻም ትኹረት ተገይሩ ይስርሐሉ ከም ዘለዎ ኣረዲኦም ንሰባት ክንረክሮድና ዝኽእሉ ኣብ ዞባና ዘሎ ህዝቢ ንተጋሩኢና ተጋሩ ከዓ ክትረድና ትኽእል ተጋሪኢኹም ስለዚ ከም ተጋሩ ክንራዳ ክንተሓገዘልና ፀቢብ ግዜ እዚ ድማ ብደንብ ገይርኩም ከም ቢሮ ሕርሻ ከም ዞባ ድማ እዚኣ ተሓውሩና ኢሎምና ኣብ ዝወቕዓ ማያት እውን ናይ ማይ ምእላይ ስራሕቲ ክንሰርሕ ኢና ኣብ ሓፂር ግዜ ክበፅሕ ዝኽእል ሽምብራ ብነዝ በሃል ጻዕዳ ጣፉን ኣብ ሓፂር ግዜ ክልተ ሰለስተ ወርሒ ዝበፅሕ ኣለና እንጓያ ተመሳሳለ ኣራ ዓሰገዳ ሕንጣሎ ወረዳ ከምዞም ዝበሉ ድማ ካብ ገበራት ትረክብ ሕዚ አንጸላሊ ዘሎ ድርቂ ሓደጉ ተራእዩ ሓረስታይ ኩለ መዳይ ስራሕቲ ሕርሻ ከጠናኽረን ኣብቲ ዞባ ዘለው ሰብ ሃፍትን ትካላትን እውን ህዝቦም ክበፅሑ ቶም ኣመሓዳር ፀዊዖም ተጋሩ ሕዚ ካብ ባዕልና ንባዕልና ምትሕግጋዝ ካልእ ኣማራፂ የብልና እዛ ፀባብ ግዜ ክንወፃ ክንኽእል ኣለና ስለዚ ትናይ ድርቂ ትናይ ሓደጋ ድርቂ ጋጥምና ዘሎ ሓደጋ ድርቂ ዝምክት ግብረ ሓይሊ أو زوات عشنا لنا أو كل اللي بعوي أو زونا لنا أو وردا أو طاوة ونتأشوا بزي مسألة جينا ندقاقف ببرد كاب تقمي وتأ خوينو زنبرة زرعتهم بزي تجبر لهم دقف زرعنا زبنا ودخو عن تقيمهم داقماي بمزرع تسفان كحدرو عدل كم زفتر لهم نبرتي ورداك أي يحتخلي قلتهم نبسا مارا زواردو تبصاب لهم عرف قبل صادق كم سعوك تغربوا أبو رداء أي تخليط أبي دكتور أتخلتي بعشرة 4 حملة 2018 عام تمرات برد حاويسو بالزنب حيال زناب قبل علش دش 218 هكتار تزرعوا أب زنب رزرعتي كبير قدرات كم زس عبي ذكر من محدار أتوردان توم قديات سخون حرستوت حاجز نخبر لهم بمسألة أقرب أو عترما تكالات جبرت سناي مسبيرو حرشان هفته فترون تجري بمتحبار زرع زبنا ودخعين حاجز رخيبهم بتيس تجبر لهم دقف دما جراوتهم داقم بدأف مشفانهم زرعتهم أبصبوا بركع بيت كم زركبن تسترف جراوتهم دما بعتر نمتكا قدم مدلاو يغورو خمزلو اتوم حرستوت يزاربو وردا طاف يونا ايو تلو اكل زرينا كاوز دሞ لشمبرانا دولولنا لتطاف دماني موسنيو يونا اي مويس مدارياو احنا ماي انا نصبي ماي املاكام يفصمنا نبلمنيتو قوصلما صبوق نوري لنا اينا دايلو اويلو طفلو اويلنيا اورو حملاو نري لنا تن يتزاري الى كم افنعتو طاف توحينا لنا زين طاف زين زرينا لنا فتن حدا مش حاري دقيمنا طاف زرينا لنا كاول بلغ احمد اي خابل اللو تحريص ون سنداونا على حراوتنا زرينا لنا زين طاف كن زرينا انا او طبق خنات نيوا تمريت ون ناي طاف بحري سلي هونه بحيل سي هاي بحيل مقدو حج سلي هونه لا شمبراينا لا شمبران صبيلنا زاغاجلنا اب طابع دكتور اتخلتي بستفال لزراعه تشفين زنبره لعلي 600 هكتار مريت كاب طقم وصا خوين زنبره قلطيفون بزباصح زراعه من شفان بستغبره من ربراب زاغيد اتل علي 300 هكتار بزراعه كم تشفنن بعال مويا زراعه بيت صحفات زفر قطبا وردا قيح تخلي اي تخليت مكونن حبيرهم طابع زي كن خلنا ناو 320 هكتار ناي مشحاري وتطقعوا 100% استطاع معناتي نا كلتين طابعات نا كلتا ساعة 5 هكتار كنتال مداريا تدفئوهم طابع زي كن خلنا 618 تطقمتيهم كوميلون مستن مرق زري او نا 4 كنتال زاكل او نا سلامه يوريا 4 كنتال يورياون دغف غيرهم معناتي كم تزرع زلو ياو تمشحري 100% دارغا ياو طقعات وصحي وي
حزي منم عينة أخلي خوت زي خالد كم حرشة بيتحفتون كم ورد عمتيناون يعني ملؤ بملؤ قليتهم قلت فهم زواطحوا عليه تحت الرأتي كم طاف سجام سرناي زع مسلو إلون دحر خوزي زيركو خينام ناو اعتار ناو شمبرا نخو جورو ياو أستمرته يومي ማሕበራዊ ረድኤት ትግራይ ብዝሃበተን ስልጠናን ፋይናንሳዊ ደገፍን መነባብሮን ከመሓሻከም ዝኻላ ኣብ ጉጅለ ዓርሰ ምትሕጋዝ መራሒ ስድራ ተሓቂፎን ኣብ ንግዲ ምርባሕ እንሳን ዝተዋፈራ ደቂ ኣንስትዮ ወረዳ ዓድዋ ገሊፀን እቲ ሓገዝ ካብ ማረትን ትካል ገባር ሰናይ ግሊመር ኦፍ ሆፕን ዝተረኸበ ምዃኑ እውን ተሓቢረሎ ክብረ እግዚአብሔር ገዳሙ ማሕበራዊ ረድኤት ትግራይ ኣብ ጣብያታት ወረዳ ዓድዋን ከተማ ዓድዋን ብኩናት እንተሃስያ ልዕሊ 6400 ደቂ ኣንስትዮን ካብ ትካል ገባር ሰናይ ግሊመር ኦፍ ሆፕ ብዝረኸቦ ሓገዝ ፋይናንስ መናውሮን ንምሕያሽ ትሰርሕ ከም ዘላ ኣፍሊጣ እዚ መደብ ምሕዋይን ስግግር ደቂ ኣንስትዮን ብኩናት እንተሃስያ ተቓልዓት ደቂ ኣንስትዮን ስነልቦናዊ ሕውየትን ፋይናንሳዊ ድጋፍን ብምግባር መናውሮን ንምሕዋይ እናተሰርሐ ምዃኑ ድማ ዋና ፈጻሚ ስራሕ ግሊመር ኦፍ ሆፕ ኣይተ ገብረ ህይወት ኣበ ገሊፆም ኣብ ገዛን እውን ክውስና ኣብ ሕብረተሰቡን ወፅአኑን ክውስና ናብ ውሳኔ ወሃብነት ንከበፅሓ ክሰጋገር ኣለዎን ብዝብል እዚ ፕሮጀክት ጀሚርናዮ ኣብ መጀመርያ ዓመት 775 ደቂ ኣንስትዮ ኣብ 4 ጣብያ ካብኡ እንደገና ኣብ ካልኣይ ዓመት 1814 ኣብ ካልኦት 8 ጣብያታት ሕዚ ከዓ ኣብዚ ዓመት እዚ ንሰርሖ ዘለና ኣብ ኩለን 19 ጣብያ ናይ ገጠርን ናይ ዓድዋ 2 ጣብያን 6439 ደቂ ኣንስትዮ በፂሕና ኣለና ማለት እዩ ስለዚ እቲ ዋና ዓላማ ናይዚ ስራሕ እዚ ዋላ ዶና እውን ክትሪኦ ትደሊ ዘን ደቂ ኣንስትዮ እዚኣተን ተለዊጠን ምርኣይ ተጠቀምቲ ናይቲ ፕሮጀክት ዝኾና ደቂ ኣንስትዮ ብወገነን ናብረአን ንምሕያሽ ኣብ ትካላት ንግዲ ምርባሕ ደርሆን ጠለበጊዕን ተዋፊረን ኣብ ምንቅስቓስ ከም ዝርከባ ብምሕባር ካብታ ዝረኸባ ትርፊ ድማ ገንዘበን ብምዕቋር ቁጠብአን ንምሕያሽ ከም ዝሓገዘን ሓቢረን ካብቲ ዝነበረና ፀገምስ ናብ ተወሰነ ናብ ናይ ናህና ባዕልና ኢኮኖሚ ናብ ምንቅስቓስ ቁሩብ ደረጃ ክንሕዝ እንደሊ ኣለና ታጤልውንላ ትንግድውን ይሰርሕ ኣለኹ ተንደርውን ኣለዋነ እየ ሕዚ በቃ ንባዕልና ሲ ኣብ ፅቡቕ ደረጃ በቃ ናብ ዝሐሸ ካብቲ ዝነበርናዮ ካብ ባዶ ተበጊስና ናብ ከምዚ ንምምፃእ ዝሐሸ ደረጃ በፂሕና ኢና ንብል ባዕልትና ስለንመርሕ ፅግመና ትፀላእ ምስ ኣባሳባሰና እውን ተጫናኒቕና ነርና ኮፊልና ነይሩ ሕዚ ግን ሓገዝ ምስ ረኸብና ማሕበራዊ ረድኤት ትግራይ ግሊመር ኦፖ ምስ ረድኤትና ኣጣል ምስ ረድኡና ደቅና ኣጣል ሒዞም ወፊሮም በረኻ ወሊደናልና ሰሲነናልና ሸይጥና ንጥቀም ኣጻልስ ዓርስና ክንክዲና ዝብል ተስፋ ኣለኒ ልዕል ክንብል ኢና ትቕርሺ እውን ስኢሉ ከም መራልኩም ሓቦ ስለ ዝኸውን ካብኡ ሰሙያ እውን ይኹን ስለ ዝብሉና ዓርስኻ ብዓርስኻ ምትሕግጋዝ ስለ ዝኾነስ ንድዒ ዓርስና ክንክዲና ዝብል ተስፋ ኣለኒ ንቐጻሊ ኣብ ማሕበራዊ ረድኤት ትግራይ ዳይሬክተር ሕርሻን ሃብቲ ተፈጥሮን ኣይተ ደስታ ገብረ ሚካኤል ቦገኖም ክሳብ ሕዚ ብድምር ብልዕሊ 400 ሚልዮን ብር ወፃእ ብምግባር ደቂ ኣንስትዮ መራሕቲ ስድራ ኣብቲ ፕሮጀክት ሓቒፎን ከም ዘለዋ ብምሕባር ልውውጥ ብሉፅ ስራሕን ምምሃር ጉጅለን ዓርሰ ምትሕጋዝን ብምግባር ድማ ርእይ ለውጥን ምምፃእ ምስራሕ ከም ዘድሊ ገሊፆም መሬትና ኣልሚዕና ዓርስና ንኽኣል ዓርሰ ምርኮሳና እታ ጉጅለ ታይዳ ትበሃል ጉጅለ ዓርሰ ምትሕጋዝ ኮያ ትብላ ንማን ዘይተፀበናስ ዓርስና ብዓርስና ተሓጋጊዝና ተደጋጊፍና ንውፃእ ናበይ ካብ ድኽነት ንውፃእ ንመረቕ ካብ ድኽነት ንሕና ተመሪቕና 6430 ናብ 6500 ደቂ ኣንስትዮ ኣብ ዓድዋ ምልዋጥ ማለት ከም ወረዳ እዚ ድማ ሞዴል ኮይኑ ናፍተን ጎረባብቲ ዘለዋ ወረዳሃት እውን ተመሳሳሊ ሰራርሓ እናሰራሓ ብዘላቕነት ካብ ተፀባይነት ንወፀሉ ካብኡ ወፂና ድማ ንኻልኦት መምሃር ንኾነሉ ኣንፈት ንኽፍጠር እዩ እዚ ኩሉ ፃዕሪ ዝግበር ዘሎ ማለት እዩ ዋና መሓዳሪት ወረዳ ዓድዋ ወይዘሮ ኣልማዝ ደስታ ቀጻሊ ክትትልን ቴክኒካዊ ደገፍን ብምግባር ዝድለ ለውጢ ንምምፃእ ከም ምምሕዳር ብዝተጠናኸረ መልክዑ ከም ዝስራሕ ኣርድየን ነዚ ብፀጋ ተቐቢልና ንሕና እውን ኣብ ጎኒ ክንኮይና ማራቶን ኣሎ ወረዳ ኣሎ ግሊመር ድማ ብዋኑ ይሕግዘና ኣሎ ዝበለፀ ዓቕሚ ድማ ኣባኽነ ኣሎ እዙይ ተደጋጊፍና ናፍቲ ዝበሃል ዘሎ ደረጃ ተሰጋገራሉ ዕድል ንምፍጣር ኩላህና ኢድን ጓንትን ኮይና ክንሕግዝ ኢና
እናተኸበርኩም ተመልከትና ሕዚ ድማ ብመሳርሕትና ኤፍሬም ረዳሃይ ዝተሰናደአ ዲያስፖራ ትግራይ ኣምባሳደር ህዝቢ ዝብለ ትንታነ ዜና ናበኹም ክንብል ዲያስፖራ ትግራይ ውዳበታቱ ብምጥንኻር ቃልሱ ኣብ ምሕያል ይርከብ ቅድሚ 52 ዓመታት ዝተመስረተ ማሕበር ተጋሩ ሰሜን ኣሜሪካ ድማ ኣብነታዊ እዩ ጆኖሳይዳዊ ኣገዛዛዊ ውልቀ መላኽ ኣብይ ኣሕመድ ንምምካት ኣምባሳደር ህዝቢ ኮይኑ ከም ዝሰርሕ ድማ ረጋጊጸሎ ተኸታተልና ንመለስ You are guilty of Tigray genocide. You are guilty of Tigray genocide. ትግራዋይ እንተስተደፊኡ ክሽቅል እንተስተማሂሩ ናብሩ ከመሓይሽ እግሩ ናብ ዓዲ ስደት ከምርሑ ይኽእል ዲያስፖራ ተባሂሉ ድማ ኣብ ማሕበር ቁጠባውን ፖለቲካውን ታሪኽን ተጋድሎን ኢድ ይሓውስ እዚ ዲያስፖራ ስድሩን ዓዱን እምብኡን ሜድኡን ቀልቡን ውንኡን ኣብ መበቆል ትግራይ እዩ ስለ ትግራይ ይሸቐል ብዛዕባ ትግራይ ይሕላቕ ምእንተ ትግራይ ድምፂ የጋውሕ ንትግራይ የልምዕን ኣብ ትግራይ እውን ይስዋእን ኣሎ ውዳበታት ብምጥንኻር ድማ ቃልሶ ምሕያል ይርከብ ቅድሚ 52 ዓመታት ዝተመስረተ ማሕበር ተጋሩ ሰሜን ኣሜሪካ ኸኣ ኣብነታዊ እዩ ኣብ ናይ ትግራይ ህይወት ህዝቢ ምቕያር ሓገዛት ብምሃብ ዝፍለጥ ማሕበር እዩ ጎድና ጎኒ ከዓን ኣብ ኣሜሪካ ፌስቲቫል ብዝብል ሕብረተሰብ ናቀራረበ ብዛዕባ ዓዱ ንኽፈልጥ ቶም መናእሰይ እውን ንኽፈልጡ እናገበረ መፀ ማሕበር እዩ ሕዚ እውን ከምኡ እዩ ዝቕፅል ዘሎ ከቢድ ኩነታት ናይ ዓድና እውን ወላ ግምት እንዳኣተዋ ግን ንድሕሪት ዘይብለሉ መንገዲ ምስ ህዝቡን ምስ ዓዱን እንዳመከተ እንዳወገን ዝመፀ ማሕበር እዩ ከምዛ ሽምዓ እናበረኸት ንባዕላ እናቐለጠት ብርሃን ትኸውን ህዝቢ ትግራይ ረብሓ ንህዝቢ ትግራይ ጥቕሚ ንህዝቢ ትግራይ ዝሰርሕ ማሕበር እዩ ዲያስፖራ ትግራይ ኣብቲ 2013-14 ዓመተ ምህረት ኣብ ልዕሊ ትግራይ ይፍጸም ዝነበረ ጽዑጽዕ ጀኖሳይድ ብዓውታ ድምጾም ብምስማዕ መኪቶም ዲፕሎማሲያዊ ዓቕሚ ህዝቢ ኮይኖም ትግራይ ኣብ ውድብ ሕብራት መንግስታት ዓለም 14 ግዜ ዛዕባ ክትከውንን ቆላሕታ ክትረክብን ኣኽኢሎም ሕዚ እውን ነቲ ዝቕጽል ዘሎ መግዛእቲ ውልቀ መለኽ ጀኖሳይድ ኣብይ ኣሕመድ ዓሊ ንምብርዓን ኣብ ቃል ስህላዊ ይርከቡ ደቂ እንዳሓዘ ብገንዘቡ ብጉልበቱ ቁረ ይበለ በረደ ይበለ ፀሓይ ይበለ እውን ኣብቲ ዝተገበረ ዓብይ ምንቅስቓሳት ናይ ትግራይ ሹም ናብ ጠረጴዛ ድሕሪ ቅድሚ ለማምን ልዕሊ 13 ግዜ መፅኦም ሕብራት መንግስቲ ይኹና ናይ ወፃእቲ ዲፕሎማስታት ይኹን ከምዘ ተገይሮም ብዛዕባ ትግራይ ንኽዝትዩ ዝገበረ እውን ሓደ ዓብይ ሓይሊ ዲያስፖራ ዘሎ ዓለም ብኣመራርሓ ማትሳብ ምዃኑ እዚ እውን እዚ ክፈልጦ እዩ ዝግባእ ብፅሑፍ መልክዕ ንዓለም ዓበይቲ ትካላት ከም ዩናይትድ ኔሽንስ ዩሮፒያን ዩኒየን ንኣሜሪካ ኩሉ ዘጠቓለለ ንኣፍሪካ ዩኒየን እውን እንታይ ቀረ ዳርጋ ጠቕላላስ ካብ 25 ንላዕሊ መግለፅታት ተውፂና ኢና ህዝብና ይመለስ ናብ መረበቱ ይመለስ ኣብኡ ዝተደረኸ ምንቅስቓስ ንገብር ኢና ኣብቲ ናይ 2013 2014 ዝነበረ ሓድነት ተጋሩ ዝበለፀ ኣጠናኺርና ክንቃለሰለና ኢለ ዝኣምን ኣነ ንማሕበር ተጋሩ ሰሜን ኣሜሪካ ሓዊሱ ዲያስፖራ ተጋሩ በርታት ዓለም ለኸ ትካላት መንግስትን ገበርቲ ሰናያት ትካላትን ብምክሕኳሕ ሕቶታት ህዝቢ ትግራይ ቆላሕታ ክህልዎን ሰብኣዊ ሓገዝ ክርከብን ዘይሕለል ፃዕረ በርኪቶም ገሊኦም ድማ ናብ ሓየ ሰራዊት ትግራይ ብምንፅባር ረዚን መስዋእቲ ከም ዝኸፈሉ ኣይርስዓን ዲያስፖራ ትግራይ ኣብ መንጎ መሪሕ ውድብ ሕወሓት ዝተፈጠረ ምክፍፋል ስዒቡ ሽርሒ ፀላእቲ ተሓዊስዎ ቃልሲ ክዘሓል ተራእዩ እዩ ነዛሃልኪ ናብ ንቡር ንኽምለስን ዓደብኡ ንኸውሕስን ሓበራዊ ቃልሲ ኸትርንዕ ይግባእ ምእንተዚ ብዝሃነት ሓሳብ ብምስትምቓርን ፖለቲካዊ ኣፈላላይ ብምክኣልን ከም ቀደሙ ሰሚሩ ሃለዋት ህዝቢ ንምውሓስ ይመዓራሩ ከም ዘሎ ድማ ኣመራርሓ ማሕበር ተጋሩ ሰሜን ኣሜሪካ የረጋግፁ ቅድሚ ኣብቲ ፅንተት እዋን ዝነበረ ናይ ዳያስፖራ ተጋሩ ሓድነት ድማ ናብ ነበርናዮ ንክንምለስ ሆነ ኢሉ ብዲዛይን ዝፈረሰ ስለ ዝኾነ ተሰሪሕሉ እዩ ናብኡ ክምለስ ንኡ ንምግባር እውን ታሕቲ ካብ ኮሚኒቲ ንላዕሊ ጀሚርና ኢና ንቀሳቐስ ዘለና ምስቲ ሕብረተሰብ ማለት እዩ ናይ ትግራይ ፖለቲካዊ ዝነበረ ሽግር ዝተፈጠረ ኩነታት ንእሽለይ ሽግር ኣውዚም ናይ ምክፍፋል ዓይነት ወይ ድማ ግድ የለለሽነት ኣብ ናይ መተስኣ ኩነታትም ንእሽለይ ፀገማት ፈጢሩ እዩ እዚ ፀገም እዚ ከዓነየ እቲ ጠንካራ ጎኒ ንሓዝና እቲ ደካማ ንጎኒ ናገደፍና ስለ ህዝብና ንሓሰብና ስለ ትግራይ ብዓይንና ናርአና ንኸደሉ ክያደታት ሒዝና ኢና ንኸድ ዘለና ማለት እዩ ከምቲ ዝገበርናዮ ቅድሚ ዝነበረ ቅድሚ ዝተወሰነ ዓመታት ሕጂ እውን ኣብ ጎኒ ህዝብና ኣብ ጎኒ ሰራዊትና ኣብ ጎኒ መንግስትና ኮይና ሓገዝን ሞራልን ንኽንህብ ኣጀኹም ንኽንብል ክላወ ይደሊ
ብፍላይ ትግራይ ምስ ጎረባብታ ጀሚራቶ ዘላ ርክባት ህዝብን ህዝብን ምጥንኻር ግደማ ተስኣ ልዑል ከም ዝኾነውን ይእመነሉ ንሳቶም ተጻሚዶም ከጥፉና ንሕና ግን ምጽማድ ነውሩ ክኸውን ንኣና ጥፊኦም ንኤርትራ ዝኸዱ ምዃኖም ኣይትዛረቡ ስቑሉ እዩ ኣብዚ ኣጋጣሚ ናይ ኤርትራ ህዝቢ ኩሉ ፈልጦ ዝግብኦ ይፈልጦ እውን ኢለ ዝግምት ኣና ጥራይ ዝተርፍ ጽንተት ኣይኮነን ዝመጽእ ዘሎ ምስ ኣምሓራ እውን ምስ ክልል ኣምሓራ ማለት እዩ ዘሎ ህዛብ ብምልኦም ተጓራቢት ናፍሲ ይኹን ብሓደ ስኑ ብጽምዶ ይኹን ብኻሊእ ይኹን መንገዲ ክንፈትሖ እናተዳለና ኢና ማለት እዩ ማተሳ ኣብዚ ሕዚ እዋን 4 ኣገባባት ቃልሲ ተደሪኾም ሃለዋት ህዝቢ ምኸቶም ኣብ ምድልዳል ይርከቡ ንሳቶም ድማ ዓለም ለኸ ዲፕሎማስያታት ምእካብ ወሳን ድምፂ ዘለውን ሃገራት ምእማን ቆላሕታ ሰብኣዊ ሓገዛት ምምሕፃንን ተሓለቕቲ ሰብኣዊ መሰላት ድምፂ ትግራይ ንክኾኑ ምሕጋዝን ዝዓለሙ ተግባራት እዮም ሓደ ላቢ ዝገብር ማለት እዩ ናብ ኮንግረስ ናብ ሰኔት በቲ ሪፕሬዘንታቲቭስ ናገርካ ትገብሮ ቃልሲ ማለት እዩ ካልኣይ ናይ ሪሶርስ ናይ ገንዘብ ሓገዛት ይኹን ናይ ገለ ትገብረሉ መንገዲ ኣሎ ሳልሳይ ናይ ሚድያ እዩ ኣብ ሚድያ ናውፅ እውን ከምዚ ኢልካ ሞቢላይዝ ናይ ምግባር እውን እንዮ ተሓደ ግን እቲ ተፃውኦ ምስ ፀላእ ካምፕ ዝወገነ ንኡ እናምርሑ ቅድሚ ሕዚ እውን ተገይሩ እንድዩ ንኡ እናምርሑ ዝገብርዎ ፕሮፓጋንዳ ኣሎ ንዕኡ ኣብ ምምካት ድማ ምስ ህዝብካ ድማ እናተራኸብካ ምስራሕ እዚ ኢና እንሰርሕ ትግራዋይ ኣምባሳደር ኮይኑ ሰሪሕና ኣብ ሓድነት ትግራይ ዓሲልና ትግራይ ዕምብርትን ቅብልልትን ኮይና ትረአየሉ መንገዲ ክንፈጥር ኣለና ዲያስፖራ ትግራይ ብፍላይ ድማ ነዊሕ ዕድመ ዘቑፀረ ማሕበር ተጋሩ ሰሜን ኣሜሪካ ውልቀ መለኸ ጀኖሳይዳዊ ኣጋያዛ ኣብይ ኣሕመድ ዓሊ ኣብ ልዕሊ ትግራይን ህዝባን ዝፍጽሞ ዘሎ ጀኖሳይድ ንምዕጋት ዲፕሎማስያዊ ቃልሱ ጀሚሩ ኣሎ ኣብ ሓበራዊ ረብሓን ብሄራዊ ህልውናን ዝተመስረተ ዝምድና ብምሕያልን ብምጥንኻርን ድማ ቃልሲ ህዝቢ ትግራይ ክዕውቶ እዩ يغنيلنا يوهانس صوت سبورت تقاتلنا تملسنا زخوركم تملكتنا نسع زحزنا معلتها وزيناتاتو نبزينا كنزازم سلت مكتالكم كبرت هابلنا ببزل غمو سنة